ብክልተ ዓበይቲ ዘረባታት እየ ክጅምር። ሓደ፣ ሎማዓንቲ ሎሚ እዚ ዓመት ትኽክል ኣይኮነን። ትኽክል ኣይኮነን። ወይ ከም ብሓድሽ ክጅመር ኣለዎ፣ ወይ ኣብ ካሊእ ዘመን ኢና ዘለና። እቲ ንሰምዖ ዘለና ሲ እእዛንና እዩ፣ በቃ እንታይ ከም ምዃን ጽውይ ዘብለካ ገለገለ ማለት እዩ። ሶ ወይ ንሕና ኣይትኽክልን ወይ እቲ ዓመት ትኽክል ኣይኮነን። ኣብዚ ሓዲኡ ክንሰማማዕ ኢና ሎማዓንቲ ማለት እዩ። እቲ መበል ካልኣይ ዲስክሌመር ኣለኒ። ብዙሓት ሰባት ሰብ ናይ ትማሊ ቪድዮ እንታይ ማለትካ እዩ? ባሕሪ ይግባኣና እዩ ክትብል ከለኻ ሲ ኤርትራስ ሃገር ኣይኮነትን ኢልካ ዲኻ ትዛረብ ዘለኻ ማለት ድዩ? ኢሎም ሕቶ ዘቕረቡለይ ሰባት ኣለዉ። እስኪ ብደንቢ ክሊር ገብረኩም። ኤርትራ ሃገር ኣይኮነትን ኣይወፃና። ኣነ ኣይኮንኩን ሂበያ፣ ዩናይትድ ኔሽንስ ሂብዋ ሲ ሃገር እያ ኢሉስ ናይ ባዕላ ባንዴራ፣ ናይ ባዕላ ፓስፖርት ኣለዋ፣ ናይ ባዕላ ዝተኸለለ ዶብ ከ ኣለዋ ማለት እዩ። ግን ትግራይ ሲ ጉዳይ ዓሰብ ሲ ክትጥቀመሉ ተፈጥሮኣዊ መሰላ እዩ። ተፈጥሮኣዊ መሰል ሲ ኣለዋ ሓቂ ዶ ክትጥቀመሉ? ዛትስ ዋይ ኣብቲ ጎኒ ኮይና ተፈጢራ። ኣብቲ ወሰን ባሕሪ ዝተፈጠረ ዓድታት ብምልአን ነቲ ባሕሪ ንክጥቀማሉ እየን ጸጋ እዚ ፈጣሪ ኣቐሚጡለን። ሶ ክጥቀማሉ ይኽእላ እየን ማለት እዩ። ዘይኽእላሉ ምኽንያት እንታይ እዩ? እዩ። ናብ ናይ ሎማዓንቲ ቪድዮ ሒዘኩም ክሰግር ከለኹ፣ ኣብ ናይ ሎማዓንቲ ቪድዮ ግን ስቕ ኢለ ከምዚ ናይ ቅድሚ ሕጂ ዝነበረ ሪኣክሽን ኣይኮንኩን ክገብር። ሳብስክራይብ ጥራሕ ተጌርኩም ነዚ ቻናል እዚ ማለት እዩ፣ እንድሕር ደኣ ተጸንቢርኩሞ ብጣዕሚ ደስ ይብለኒ። ዌል፣ ሃናጺ ዝኾነ ርእይቶ ክነንብብ ኢና፣ ሓንቲ ዋላ ትኹን። ጣዕመ ሃብተታ ይብለኒ ኣሎ። ንሕና እውን ኣኽሱም ዋንነትና ከም ዝኾነ ብፍቕሪ ክንጽንበሮ ምዃንና በዚ ኣጋጣሚ ይሕብረካ ኢሉ ላይክ ላይክ ገይሩሉ ኣሎ ማለት እዩ። ጣዕመ ሓወይ፣ ንዓ ኣነ ባዕለይ እየ ከዛውረካ፣ ናትካ እዩ፣ ናይ ወለድኻን ናይ ኣቦታትካን እዩ። እቲ ታሪኽ ሲ ናተይን ናትካን እዩ። ዋላ ሓደ ናይ ካሊእ ሰብ ኣይነበረን። ንሕና ኢና ሰሪሕናዮ ነይርና። ወዲ ምድረ ቡር ኢኻ ትበሃል ንስኻ። ላዕላይ ቡር፣ ታሕታይ ቡር ዝበሃሉ ኣለዉ። ካልኦት እውን ትሽዓቲኦም ብሄራት ኩሎም ተኣኪቦም ይምፁ፣ ጸገም የብለይን ኣነ ማለት እዩ። ኣብ ትግራይ ሓሪሶም ክንበልዕ ኢና እንተኢሎም፣ ተኣኺሉና ጽቡቕ፣ ተዘይኣኺሉና ዋላ ናብ ዓሳ ምግፋፍ ክንኣቱ ኢና። ጸገም የብልካን። ኣብዚ ደኣ፣ እዚ ደኣ ከም ካሊእ ከቢድ ነገር፣ ከም ካሊእ ነገር ጌርኩም ትቆጽርዎ ገለ ተኾኑ፣ ኣይተተንክፈኒ። ዘመነ ከልቢ ሎሚ ተሪፉ እዩ። ሰሪሕካ ብላዕ፣ ተንቀሳቐስ። እሞ ከዓመፀት እዛ ውዕይቲ ቅነ ዘብለልና ቪድዮ፣ ከዓመፀት እዛ ውዕይቲ ቅነ። ክልተ ሰባት ኣብዚ ኣለዉ። እዚ ኣነ ንጳውሎስ ይበልፀ እየ ዝብል ኣብ ታሕቲ ኣለኩም ዝሓውና። ንጳውሎስ በተሓሳስባ እኳ ኣነ በሊፀ እየ ዝብል፣ እዚ ከዓ ካሊእ ካሊእ እዩ። ሕጂ ንሕና ንድነቕ ኢና፣ ንግረም ኢና ዘለና። ስምዕዎም እስክሞ፣ ምሳይ ተገረሙ እስከ፣ ምሳይ ተደነቑ። 2026 ዓመተ ምህረት ኣይኮነን ዘሎ፣ 1000 ዓመት ተወሲኹ ኣሎ። ኤርትራ 1991 ናጽነት ወፂኣ ምሽ ይበሃል ኣሎ። ኣዎ። ኣብ 991 ዓመተ ምህረት እያ ናጽነት ኣረኪባ። Do you believe me? ኣፍሪቃውያን ሲ 1000 ዓመት ተሰሪቖም ኢለ እየ ዝኣምን ኣነ። ሲቪላይዜሽን ናቶም ተሰሪቑ እዩ። ኣነ ወዲ ባሕሪ ነጋሲ፣ ወዲ ራእሲ ነገስታት እኮ እየ ኣነ፣ ትፈልጥ ዲኻ? ኣነ ኤርትራዊ ኣነ ሲ፣ ወናኒ ክልተ ወደባት። ዋይ፣ እንዳበኸኻ ሰሓቕ ኢሎሞ፣ እንዳበኸኻ ሰሓቕ። እንዳበኸና ክንስሕቕ ኢና። ሓቂ እዩ፣ ትኽክል እዩ። ዓለም ካብ ትፍጠር በፈጣጥራ መጽሓፍ ቅዱስ በቆጻጽራ ማለት እዩ። መብዛሕትኹም ሰባት ሕጂ ወሳኒ ዝኾነ ሕቶታት መጺኡልኩም ይኸውን እዩ። መጽሓፍ ቅዱስ እኮ እቶም ጻዕዱ እንዲዮም ጽሒፎሞ ምሽ? ኣብ እብራይስጢ ገለ ዶ፣ ማለት ኣብ እብራውያን ወይ ከዓ ብእብራይስጢ ተጻሒፉ ደሓር ናብ ግሪክ ገለ ተተርጒሙ ገለ ገለ ዝበሃል ከዓ ማለት እዩ። ሕጂ ከዓ ብዝተፈላለዩ ቋንቋታት እንዳተገብረ ደሓር ስዋ ተሰሪቑ እውን ይበሃል እዩ፣ ጠፊኡ ኣብ ማእኸል ነይሩ ገለ ይበሃል። ክንደይ ሰባት ኢኹም ትፈልጡ ሲ ትግራይስ ናይዚ ታሪኽ እዚስ መበቆል ዋላ ኣይትኾን ንሓና ኣብኦም ይበገስ ታሪኽ ግን ካብ መጀመርያ ጀሚራ ብጣዕሚ ኣዝያ ገራሚት ዝኾነት ቦታ ምዃና፣ እታ ዓዲ ወለድኹም ማለት እዩ፣ ዓዲ ኣኮኹም፣ ዓዲ ሓፍትኹም፣ ዓዲ ኣዴኹም ገለ ትበሃል መሬት ሲ ክሳብ ክንደየናይ ዝኣክል ኢኹም ትፈልጥዋ? ኣዝያ ብጣዕሚ ትገርምን ፍልይቲ ዓድን ምዃና እስኪ ናይ ብሓቂ እስኪ ንተሓታተት። ካኖኒካል ጎስፔልስ ዝበሃሉ ኣለዉ፣ ኣርባዕተ ማለት እዩ። ኣርባዕተ ወንጌላውያን ዝበሃሉ ማቲው፣ ማርክ፣ ሉክ ኤን ጆን፣ ማቴዎስ፣ ማርቆስ፣ ሉቃስ፣ ዮሃንስ ዝበሃሉ ማለት እዩ። እዚኣቶም ኣርባዕተ ወንጌላውያን ሲ ወይ ከዓ ወንጌላውያን መጽሓፍ ጽሒፎም፣ ሓቀይ ዶ? እዚ መጽሓፍቲ ዝተጻሕፈ ኣብ ዝተፈላለየ ዘመናት እዮም ጽሒፎሞ። ግን ኣብ ዓለም ብምሉእ ዜርኩም ኣብዚ ሕጂ ሰዓት ማለት እዩ፣ ኣብ ዓለም ብምሉእ ዜርኩም እቲ ጥንታዊ መጽሓፍ ኣየና እዩ ተትብሉ፣ ምናልባት ገለገሊኦም ኣርባዕተ ክፍለ ዘመን ዝተጻሕፈ እንሆ እዚ ገለገለ ይብሉ እዮም። ግን ብዘይ ምቁራጽ፣ ብዘይ ዝኾነ ጸገም ኣብ ትግራይ ጥራሕ ዘሎ መጽሓፍ እምበር ኣብ ካሊእ ዓለም ዘሎ ተቆራሪጹን ተበታቲኹን እቲ ታሪኽ ነንበይኑ እቲ ክርስትና ንባዕሉ ገለ ድርቢቢ ዝበለ ምዃኑ ትፈልጡ ዶ? ኣባ ገሪማ ጎስፔልስ ዝበሃሉ ኣለዉ ኣብ ትግራይ ማለት እዩ። ኣባ ገሪማ ሕጂ ክነግረኩም ያው ከይሰርቁና ከዓ ኣብዚ ክንብል ከለና ብደንብ ንጠንቀቕ፣ ተጠንቀቑ። ኣባ ገሪማ ጎስፔልስ ማለት ካርበን ዴቲንግ ዘረጋገጾ እንድሕር ደኣ ኮይኑ ካብ 250 ክሳብ 300፣ እዚ ማለት ኣብ መፋርቕ ካልኣይ ክፍለ ዘመን ጀሚሩ፣ ሳልሳይ ክፍለ ዘመን ጀሚሩ ናብኡ ዴት ዝገበረ ዴቲንግ ባክ ካርበን ዴቲንግ ዝበሃል መጽናዕቲ ፕሩፍ ዝገበሮ ብብራና ተጻሒፉ ኣብ ዓድና ዘሎ ወንጌላውያን እዞም ኣርባዕተ ካኖኒካል ጎስፔልስ ምስቲ ሕጂ ዘሎ መጽሓፍ ቅዱስ ኣላይንድ እዮም ፐርፌክትሊ በበሃህልኦም ማለት እዩ። ኣርባዕቲኦም ሲ ኮፍ እዮም። ግን ዓለም ሒዝዎ ዘሎ መጽሓፍ ከ ምንጩ ካበይ ከም ዝኸደ ኣይፈልጥን። ግን ንሕና ሒዝናዮ ኣለና እቲ ታሪኽ፣ ወለድና ሒዞሞ። ንሕና ሲ ቀለልቲ ሰባት መሲሉ ዝስምዖም ሰባት ብዙሓት እዮም ይብለኩም። ግን ኣይኮናን። እንታይ ደኣ ኮይና ደኣ ከምዚ ኮይና? ኣታ እቲ ሕጂ ዘሎ ንሱ እኮ እዩ ኣይትብከኒ ደኣ ዘብክየኒ ዘሎ ኢሉ። ሕጂ ኢና እኮ ከምኡ ምዉታት ኮይና እምበሪ እዚ ዝብሎ ዘሎ ዝሓውና ናይ 1000 ዓመት ገለ ታሪኽ ዘለኒ ሰብ እየ፣ ናይ ታሪኽ ሰብ እየ ኢሉ። ንሱ ዋላ ይጀሃር እምበር፣ ትጀሃራ ዋላ ደኣ ይለጥጦ እምበር ትኽክል እዩ፣ ክጀሃር ትኽክል እዩ፣ ግቡእ እዩ። ሎጎ ሳርዳ ኣከለ ጉዛይ ማለት እዩ። ናይ መጀመርያ ማኑስክሪፕት ብግእዝ ዝተጻሕፈ ናይ ቀደም ማለት እዩ፣ ኦልደስት ዝበሃል ዝተረኸበሉ ቦታ እዩ። ሶ ንሕና ብስነ ጽሑፍ ቀደም በዓል ኪዩኒፎርም ገለ ዝበሃሉ ስነ ጽሑፋት ኣብ ፓፒረስ ተጻሒፎም ገለ ዝተረኸቡ ዋላ ወረቐት ዝመስል ነገር እዚኦም ብምልኦም ዲኮምፖዝ ገይሮም በሽቂጦም ናትና ጽሑፍ ክሳብ ሕጂ ኣብ ብራና ተቐሚጡ ዝተረኸበ oldest and unique in its kind all over the world ዝኾነ ኣባ ገሪማ ጎስፔል ኣባና እዩ ዝርከብ። ንሕና ሰብ ከምዚኦም ዝኣመሰሉ ታሪኻት ኢና። ገለገሊኡ ሰብ ስቕ ኢሉ ደቦላ ዝመፃና ገለ ወይ ከዓ በዚ ገይሩ ዝኾነ ሃይማኖት ወይ ዝኾነ መሪሕነት ወይ ዝኾነ ታሪኽ ዝመፃና ዝመስሎ ሰብ ኣሎ። ከምኡ ኢልኩም ኮሪዕኹም ተዛረቡ። ደረትኩም ነፊሕኹም ንገርዎ። ኣለና በልዎ። ስለ ዘለና ማለት እዩ። ገማግም ባሕሪ 4000 ኪሎ ሜተር ዝውንን ኤርትራዊ እኮ እየ ኣነ ዮሴፍ ተስፋይ ሓጎስ፣ ትፈልጥ ዲኻ ወዲ ሸዋ? ኣነ እዚ ኣብ ኤርትራ ሲ እቲ ድምክሕሉ ፖታሽን ወርቅን ዘለዎ ሃገር ዝውንን ኤርትራዊ እኮ እየ። ኣነ ደይተመካሕኩ ዳ መን ክምካሕ? ዲጋ ሒዙ ክምካሕ ሓደ ሰብ በዚ ኣንጎሎ ኮይኑ ሓደ መንጫዕጫዕታ ሒዙ ኣባይ ዘለዎ ገለ ክምካሕ ትጽበ። ኣነ ምካሕ ምኩሕን ፈረቓን እብለካ ኣለኹ። ህዝቢ ትግራይ ሓወይ ምባል። ሕጂ ናብ ዝኾነ ቀጻሊ ጉዳይ ከዓ ክንሰግር ኢና ማለት እዩ። እቲ ቀጻሊ ጉዳይ ብዛዕባ ታሪኽ ነውግዕ ምሽ ነርና። ሕጂ ድማ ብዛዕባ ሕውነትና ክንዛረብ ኢና። ሕውነት ተጋሩን ኤርትራውያንን ትግራይ ትግርኝ ክትሰርሕ ኢኻ ትደሊ ይብሉኒ ኣነ ማለት እዩ። ኣነ ሕጂ ንኣብነት ትግራይ ትግርኝ እንታይ ማለት እዩ? ትግራይ ትግርኝ ኣብዚ ዘለዉ ተጋሩን ኣብ ኤርትራ ዘለዉ ትግርኛ እንድዩ። ከምኡ እንድሕር ኮይኑ ፐርፌክት ፐርፌክት፣ ምንም ጸገም የብለይን። ንሱ እየ ክሰርሕዎ። ግን ተመኡ ዘለዉ ህዝብታት ከ ኣይደልዮምን? እንታይ ኮይነ ዘይደልዮም? ሕጂ ኣነ ንምንታይ ይፈላልዮም? ኣነ ኔሽን ቢልዲንግ ከመይ ከም ዝፍጠር፣ ስቴት ፎርሜሽን ከመይ ከም ዝፍጠር ዘይፈልጥ ድየ ኣነ? ይፈልጥ እኮ እየ ጸቢቐ። ቀደም ሓደ ዓይነት እምነት፣ ሓደ ዓይነት ሃይማኖት፣ ሓደ ዓይነት ኣካይዳ፣ ሓደ ዓይነት ዓይኒ፣ ሓደ ዓይነት ኣካዳድና ገለ ትበሃል ተሎ ቀደም እዩ ነይሩ ንሱ። እሱ ቀደም ሓሊፉ። ሕጂ እኮ 2026፣ 21st century ኢና ንርከብ። ብክፍለ ዘመን እንተኾይኑ ሲ ገለ መለ ዓመት ኣልዒልና ኣለና ማለት ተረዲእኩም ዲ? 26 ዓመት በጎ ኣቢልና ኣለና በቶም ጸዓዱ፣ ብኣና ከዓ 18 ዓመት። እሞ ንምንታይ ኣነ እንድሓር ይምለስ? ንምንታይ ናብ ናይ ቀደም ዝነበረ ታሪኻት ኣነ ይምለስ? ሎሚ ሰብ ብሃይማኖት ኣይቃተልን እዩ፣ ብሃይማኖት ኣይጻላእን እዩ፣ ክዋዳእ እውን ኣይብሉን። ምክንያቱ ዘጽድቐና መንገዲ ሒዝና ሲ እንካን ሃባን ተባሂልና ክንነብር ንኽእል ኢና። እቶም ናይ ቀደም መርኣያ ስለ ዘይነበሮም ክኾን ይኽእል እዩ። ናይ ሎሚ ግን መርኣያ ኣለና። ተኸባቢርካ ተሰማሚዕኻ ነዚ መሬት እዚ ነርካያ ክትከድ ትኽእል ዶ ኣይትኽእልን? ተኸታ ኮይንካ ዘይትኽእል ነይሮም እንዲዮም። ኣማሌቃውያን ዝበሃሉ በዚ ነይሮም፣ ሰዱቃውያን ሳምቲንግ ዝበሃሉ በዚ ኣለዉ፣ ፈሪሳውያን ዝበሃሉ በዚ ኣለዉ፣ ኣይሁዳውያን በዚ ኣለዉ። ከምኡ እንድያ ነይራ ዓለም። ሕጂ ዶ ኮይኑ ሃይማኖት ተፈጢሩ? ገና ጠብ ኢሉ ሰብ ክፍጠር ከሎ ኣብ ዓለመ መላእክቲ እኳ ኣፈላላይ ተፈጢሩ፣ እምነት ማለት እኮ እዩ። ሕጂ እስኪ በዚ ጉዳይ እዚ ሰልጠነ ዘውግዖ ዘሎ ኣይርድአንን እዩ ዝበለ ሰብ ክነውግዕ ኢና ማለት እዩ። ንዓኺ ዘሕርቐኪ ዘጉህየኪ እንተኾይኑ እወ ገመድ ክሰቕሊ ትኽእሊ ኢኺ። ኣነ ንህዝቢ ትግራይ ጥራይ ኣይኮንኩን ሓጊዘ፣ ማእለያ ዘይብሉ ኤርትራዊ እውን ሓጊዘ። ስርዓት ኣግብሮ፣ ኣንታ ሓንሳብ ስርዓት ሚት ግበረለይ ወይ ኣነ ገመድ ኣይሰቅልን እየ፣ ለሽ ገመድ ይሰቅል። እስኻ ንዓኻ ትግራይ እየ ዝሰደካ እምበር ገመድ ኣይሰቅልን እየ። ጥባት ህዝቢ ትግራይ ጠፊኡ ኣብ ኤርትራ ዘለኻ ብኡ መጠን እቲ ክርስትያን እቲ ትግርኛ እዚ ዓይነት ርእሲ ከም ዘለኩም ንፈልጥ። ስኢካ ንሓመማ ቁስሊ ተርኢ ንከምዚኣቶም ገጽ ኣይትርኢ። ኣነ ስኢካ እዚ ለመጭመጭ ኣይፈቱን እየ። ኣነ ንትግራይ ጥራይ ከም ዝሓገዝኩ ገይረ እያ ክትልፍልፍ ጸኒሓ። ኖ፣ እዚ ኩሉ ንኤርትራዊ ዝሓገዝክዎ ከ ክዛረብሉ ይደልዩኒ። ኣብ ሊብያ ዝነበረ እስላማይ ክርስትያን ከይበልና ብሽም ኤርትራዊ ሲ ልዕሊ 27,000 ተፈታዊ ቶክ ሾው ሓጊዙ እዩ። ኣብ ትግራይ ጥራይ ልዕሊ 55,000 ዶላር ንኤርትራዊ ሓጊዝና ኢና። ንኤርትራ ክትሕግዙ ደሊኹም ዘይትሕግዙ መን ከሊእኩም? ገንዘብኪ ድዩ? ጁባኺ ድዩ? እንታይ ምልከተኪ? እንታይ ኣትወኪ? እንታይ ቆጣዓኪ? None of your business። ንሕና ንመን እንታይ ንገብር ንዓና ሓራይ ሰልጠነ ብመሰረቱ ሓጊዙ ዶ ኣይሓገዘን? ኣብዚ እዩ እኮ እቲ ሕቶ። ሰልጠነስ ኣብ ሓገዝ ዝሕመ ሰብ ድዩ? ሕቶ እዩ። ዝሕመ ሰብ ኣይኮነን። ሰልጠነ ግርማይ ኣብ ሓገዝ ዝሕመ እንድሕር ኮይኑ መን እዩ ካሊእ ሓጋዚ? ሰልጠነ ዘይሕግዝ ተኮይኑሲ መን እዩ ዝሕግዝ? ንሕና ብስሩ ብስሩ እቲ ጸያፍ ጸያፍ እቲ ጽቡቕ ጽቡቕ ክንብል ዘይከኣልና እንድሕር ኮይናስ ሓጋዚትና እውን ሓጋዚታ እያ ዝረኣየታ እዩ ዝበሃል ነይሩ ቀደም፣ ብምስላ ነይሩ። ተረዲእኩም ድዩ? መዲዳ ተሓቢ ይበሃል። እንታይ ማለት እዩ ትርጉሙ? ንሕና ክንሕገዝ እንተለናሲ ዋ ጽቡቕ ሓጊዝካና ዶ በል ማለት ኣብ ምምላስ የውዕለና፣ የኽሕሰና፣ ንበረልና ይበሃል። ገለገለ ሰብ እንታይ ይገብር መሲልኩም? ብኢኮኖሚ ትደክሞ ግን ሃፍታም ዝበሃል ነገር ከይህሉ ይጸልእ። ይነብር ዶ ግን? ኣይነብርን። ፈጣሪ እኮ ብዝኾነ ምኽንያት በቃ እቲ ሓደ ካብቲ ሓደ ዝቕበል፣ እቲ ሓደ ካብቲ ሓደ ነቲ ሓደ ዝህቦ፣ እቲ ሓደ ገለ ገይሩ ፈጢሩና ኣሎ ማለት እዩ። ዋላ እቲ ኣነባብራና እውን ሓላፍ ዘላፍ ገይርዎ እምበር ብሓንቲ ግዘ ህብ ኣቢሉ ምዕርር ኣቢሉ ሲ ዕዳጋ የብሉ ገለ የብሉ ስኢልኩም ብልዑ እኮ ክብለና ይኽእል ነይሩ እዩ። በዘራርባና ኢና ናብዚ በፂሕና ዘለና፣ ብግብረ ክፋእና ኢና ኣብዚ በፂሕና ክሳብ ሕጂ ዘለና። ብስሩን ካብቲ ላዕሊ እውን ስለ ፍረ እንዳቐንጠብካ እዩ ዝብላዕ ነይሩ እኮ ኢሎም። ኣብቲ ገነት ካሊእ ዋላ ሓንቲ ፀገም ኣይነበሮን፣ ሲካ ትበልዕ ገለ እዩ ነይሩ። ሽዑ ድሓር ውረዱ ኢሉ ናብዚ ምድረ ፍዳ ዝበሃል እኒሄ ናብዚ ወሪድና ሓቀ ኢሎም። ናብዚ ወሪድካ ናበይ ኢኻ ክትቅፅል ደሊኻ? ሰልጠነ ይሕግዝ እናበልካ እናሓሰኻስ ናበይ ክትበፅሕ ደሊኻ? እቲ ባሕሪ እውን ወዲእናዮ፣ ጥሒስና። እቲ ስግረ ዶብ ዝበሃል እውን ካብ ዓድና ወፂና እውን እቲ ምንባር እውን ኣቲናዮ፣ ማለት ተሰኒኑና። እቲ ሓሶት ሲ ሕጅስ ናብ ምንታይ ከብፅሓና ኢና ደሊናዮ? ሓሲናስ እንታይ ክንርባሕ ኢና ደሊና? ሰልጠነ ግርማይ ይሕግዝ እዩ። ክሕግዝ ከሎ ከዓ ፅቡቕ ዝኾነ ሓገዝ፣ ሰብ ዝሪኦ ሓገዝ ጥራሕ ዘይኮነሲ ዓዲ ትምስክረሉ እትኽእል ሓገዝ እዩ ዝሕግዝ። ሰልጠነ ግርማይ ንህዝቢ ትግራይ ሓጊዝዎ ዶ ኣይሓገዞን? ብደንቢ ገይሩ እዩ ሓጊዝዎ። ካብቶም ዝሓገዙ ሓደ ሰልጠነ ግርማይ እዩ። ብጣዕሚ ከዓ ርኢኹሞ ኣዴታት ኣሕዋት ክመፅእ ከሎ ማለት እዩ፣ ካባ ከዲኖም ፅቡቕ ገይሮም ሽዑ እውን ማለት እዩ ናይ ባዕሉ ዝኾነ ኣበርክቶ ገይሩ፣ ንሳቶም እውን ናይ ባዕላቶም ዝኾነ ናይ ምስጋና ፕሮግራም ገይሮም፣ ካልኦቶም እውን መፂኦም፣ በዓል ክፍሎም ይከኣሎ መፂኦም፣ በዓል ሚስተር ውፉይ መፂኦም ማለት እዩ። ንስኻትኩም እውን ተመፂኹም፣ ኩልኹም ተመፂኹም ክንከድነኩም ኢና። ዋላ ዝኽደን እንተስኢና መዳበርያ እንድሕር ደኣ ተሪፉና ማለት እዩ፣ ንሱ እውን ቀዲድና እንተኸዲንናኩም መግለፂ ክብርና እምበሪ መግለፂ ሓገዝና እዩ። ሓቀይ ዶ? መግለፂ ማለት ሰናይ ምንዮትና እዩ። በቃ ተወዲኡ። እቶም ገለገለ ዘለኹም ከምዚ መዓንጣኹም ሕርር ትብሉ ሰባት ንምንታይ ሓጊዞም ኢልኩም ሲ እንታይ ኢኹም ንስኹም? ሰብ ዲኹም ሰይጣን? እሞ ሰብሲ ንምንታይ ዘይትሕግዝ እኮ ኢልካ ዋላ ንሓሶት ትኽክል እኮ እዩ ክትመዋቀሶ። ንምንታይ ትሕግዝ እውን ዶ ዘረባ ይኸውን? ከመይ ኢሉ? ካበይ ናበይ? እዚ ሕጂ እቲ ፕሮብሌም እዚ በቃ ክንፈልጦ ክንርድኦ እዩ ዘለና ናይ ብሓቂ ማለት እዩ። እዚ ብሱር ካብ ምንታይ ዝመንጨወ እዩ ናተይ እኮ? ካበይ ዝመንጨወ ፀገም እዩ? እዚ ፕሮብሌም እዚ ኣነ ኣይተረዳእንን። ኣዴታ ዝወለደት ንባዕላ ኤርትራውያን ኣይትደልዮም እንተትብለኒ፣ ካብቲ ዘውፅኡኒ ፀበባ፣ ካብቲ ዝገበሩለይ ነገር፣ ካብቲ ዘኽብሩኒ ነገር ተሲኤ፣ ካብቶም ትማሊ ዝገበሩለይ ሰባት ኣነ ክክሕዶም ኣይክእልን እየ። ቲክቶክ ክገድፎ እየ ሕጂ። ኢትዮጵያ በጣም ብዙ የባህር አማራጮች እንዲኖራት ያስፈልጋል። አምስት አካባቢ ያስፈልገናል ብለን እናስባለን። ኢትዮጵያ በጣም ትልቅ ሓራይ ናብቲ ዝቕፅል ዘሎ ጉዳይ ኢና ክንከይድ። ኣብቲ ዝቕፅል ዘሎ ጉዳይ ሕጂ እንሪኦ ማለት እዩ፣ ሕቶ እንድዩ፣ ክብድ ዝበለ ሕቶ እዩ ሓቲትዎ። እቲ ክብድ ዝበለ ሕቶ ካብ ምንታይ ዝተበገሰ መሲልኩም? እንታይ ኢኹም ናታትኩም ማኒፌስቶ እንታይ እዩ እዩ ዝብሎ። እዚ ሰብኣይ እዚ ኣብቲ ግዜ ደሓን እዩ፣ ደሓን እዩ። ሰብኣይ እዚ ሓቂ ንምዝራብ እቲ ሕጂ ዝዛረብ ዘሎ ማለት እዩ። ኣብቲ ግዜ ውግእ ኣነ ንሰብ ዝዕቅኖ ኣብ ክፉእ ግዜ እዩ፣ ኣብ ክፉእ ግዜ ኸ ኢኻ ሰብ ክትመዝኖ ዝግባእ ኢሉ ዝገልጽ ማለት እዩ። ክፉእ ግዜ ክበሃል ከሎ ኣበይ መሲልኩም? ኣብቲ ሕማቕ ግዜኻ፣ ኣሎ ምስላ እውን ኣሎ ብወለድና፣ ኣብቲ ሕማቕ ግዜኻ ኢኻ ንሰብ ትዕቅኖ። ኣበሃህላ እውን ኣሎ። እንታይ ይብል? "Good friends are like stars, they shine when it's dark. When it's dark, they shine." ሓቂ እዩ። ጽቡቓት ኣዕሩኽትኻሲ ልክዕ ከም ከዋኽብቲ እዮም። ክጽልምት እንከሎ እዮም ዝደምቁ ይብል። ትኽክል። ከዋኽብቲ መዓዝ እዮም ዝደምቁ? ክጽልምት ከሎ እዮም ዝረኣዩ። ኣዕሩኽትኻ ከዓ ከም ከዋኽብቲ እንድሕር ደኣ ኮይኖም ጽቡቕ ግዜ ክፉእኻ ንእሽለይ ይደምቁ ማለት እዩ። ይረኣዩ፣ ሽዑ ሻይን ይገብሩ፣ ይረኣዩኻ፣ ይደግሑኻ ጽቡቕ ብምግባር ማለት እዩ። ሰብኣይ እዚ ብዙሕ ኣብቲ ክፉእ ግዜ፣ ኣብቲ ሕማቕ ምእሳር ገለገለ ክበሃል ከሎ ምስኡ ዝካትዑ ሓደ ክልተ ሰለስተ ዝኾኑ ፖለቲከኛታት ነይሮም ማለት እዩ። ካብቶም ሽዑ ዝካትዑ ነበሩ ናይ ሕልፍ ሕልፍ ኢሎም ዳሕና ዝበሃል ሰብ፣ ስነ ኣእምሮ ዝነበሮ ሰብ፣ እዚ ሰብ እዚ እዩ። ማለት ኣይጻረፍን። በቲ ሽዑ ዝነበረ ክፍተት ናይ ሕጊ ተጠቒሙ ገለገሊኦም ነቲ ክትዕ ክርትዑ እንተኢሎም ናብቲ ፐርሰናል ኣታክ ናብ ምፍርራሕ እውን ይኸዱ ነይሮም። እዚ ሰብ እዚ ብኡ ኣይሕመን። ተኾነ እቲ ሕጂ ዝዛረቦ ዘሎ እኳ ክንሰምዖ ኢና። ትልቅ ሀገር ነች። ቢያንስ ግን አንዱ ግን ሉዓላዊ የሆነ የራሳችን ኦነርሺፕ ያለበት እንዲሆን እንፈልጋለን ነው። ማኒፌስቷችሁ ላይ በሶማሌ፣ በኬንያ፣ በሱዳን አማራጭ የባህር በር አጠቃቀማችንን በማበጀት አማራጮቻችን እናሰፋለን ይላል። ኤርትራ አልተጠቀሰችም። ከኤርትራ የምትፈልጉት የባህር በር የላችሁም? የኛ ነው ብለን ስለምናስብ። ኤርትራ ነው የኛ ብላችሁ የምታስቡት? ኢቭን እኛም ኤርትራም የኛ ነው ብለን፣ የኛ ነው አይደለም፣ እነሱ የኛ አብረን ነን ብለን ነው የምናስበው። ሶቨሬን አክሰስ ፖርት ከማን ነው የምትጠይቁት? ኤርትራ የአሰብ የትኛው? በግልጽ ነው ከአሰብ። ኢትዮጵያ ኩሉ ግዜ ከም ፕላን ንዓሰብ ኢና ንደሊ ማለት ናትና እዩ ኢልና ኣይኮንና ንሓስብ። በቃ እዚ ከዓ ማለት እዩ ምስ መን እዩ ዘሎ? ምስ ሞገስ እዩ። ምስ ሞገስ ብሓንሳብ እዮም። ሓቢርና ኢና ዘለና ኢሉ እዩ ዝሓስብ። ሓቢርና ኢና፣ በቃ ንሕና እውን ናቶም ኢና፣ ንሶም እውን ናትና እዮም ኢልና ኢና ንሓስብ እዩ። ከምቲ ትማሊ ዝበለን ደባሊቕናዮ ዶ በቃ ስኢና ካብዚ እንዮ ዘሎ ስኢሉ በቃ እቲ ሓደ ዶ ንግበሮ ክቡራትን ፍትዋትን ግን ሓደ ዶ ይኹን ስኢሉ እቲ መስመር? ከምኡ በቃ ስኢሉ ስኢካ ኩለኻ ፍሪ። እስኪ እንታይ እዩ ፀገሙ? እስኪ ማለት ክሓትት እስኪ ኣነ ምናልባት ዘይተረድአኒ ዝኾነ ፀገም ከይህሉ ናይ ብሓቂ ማለት እዩ። ካብ ልቢ እየ ዝሓትት ዘለኹ፣ እዚኣ ኢኹም ትምልሱለይ። ስቕ ኢልና በቃ ኩላህና ብሓንሳብ ስቕ ኢልካ ዓዲ እቶ ውፃእ ዓዲ ብላዕ ሻይን ኮይኑሲ ሱዳን የላ፣ ኢትዮጵያ፣ ኤርትራ፣ እዚ ኩሉ ጅቡቲ፣ እዚ ብምሉእ መንገዲ እዚ ቀጠናታት እዚ ማለት ናትና ከባቢ ዘሎሲ እቲ መስመር ብምሉእ እቲ ሸለቆታት ይኹን እቲ ወሽመጣት ዝበሃል ማለት እዩ። ኣብቲ ከባብታት እዚ እንታይ እዩ ማዕረ ተኾይና በቃ ስቕ ኢልና እንተሰሪሕና ሓደ ዓዲ ብኡ ኣገልግሎት እንዳተጠቐመ እንተኸይዱ እንታይ ፀገም ይመፅእ? እንታይ እዩ ሽግር ክመፅእ ዝኽእል? ማለት ክሳብ ክንደይ ዝኣክል ዓብዪ ናይ ኢኮኖሚክ ምትሕብባራት እንድሕር ደኣ ጌርና እሞ በቃ ንስኻ ኣብዚ ትሓልፍን ኢኻ ኣብዚ ትእትወን ኢኻ ገለ ዝበሃል ነገር ተዘየሊስ እንታይ እዩ ዝፍጠር ሽግር? እታ ፀገም እዚኣ ክፈልጣ ይደሊ እየ ማለት እዩ። እታ ፀገም ሲ ናብ ኩናት ተእትወናስ እንታይ እያ? እስኪ ንቐፅል። ዓሰብ እዮም ዝሕዙ ነይሮም። እንድሕር ኤርትራ ሓይሊ ስኢና ከሲርናያ ሲ ዓሰብ ሒዝና ንተርፍ ዝብል ግምታት ነይሮም ብሃይለ ስላሴ ግዜ ይኹን ብመንግስቱ። ስለዚ ብመንግስቱ ኢንፋክት ዓሰብ ኣስተዳደር ዝበሃል ሓደ ክልል ፈጢሩ ነይሩ። ነፍሱ ራስ ገዝ ዝኾነ ክልል ማለት እዩ። በዚ ምኽንያት ኤርትራውያን ነዚ ኩሉ ፈንጢሶም እዮም ኣፍሪሶም እታ ልኡላዊት ኤርትራ ወይ ከዓ እታ ብኮሎኒያል ማፕ ትፍለጥ ኤርትራ ክመልስዋ ፈቲኖም። ሕጂ ተመሊስካ ሃይለ ስላሴ ክተግብሮ ዘይከኣለ፣ መንግስቱ ክተግብሮ ዘይከኣለ፣ ንዕኡ ተመሊስካ ናብኡ ክትምለስ ክትፍትን እሞ ዓሰብ ቆሪሰ ክትኸይድ፣ እዚ ዓቢ ቁስሊ ናይ ምጉዳእ ካብኡ ሓሊፍካ ካልእ ዘምፅኦ እንታሽሙ የብሉን። ክቡር ጠቅላይ ሚኒስትር አብይ አህመድ፣ አንተ ብዙ ጥረሃል ለመደመር ሁለቱም ሀገር፣ ግን አልሆነልህም። ስለዚህ አንድ ጥበብ ልንገርህ፣ አንድ ዘዴ ልንገርህ። ኢትዮጵያ ውስጥ ያለ ኤርትራ፣ እስራኤል ያለ፣ ሌሎችም ሀገር ያለ የኢትዮጵያ ፓስፖርት መውሰድ ከፈለጋችሁ ኑ ብለህ ሰብስበን ዜግነት ስጠን። በቃ እኛ ከእናንተ መደመር እንፈልጋለን። አንፈልግም በቃ ከሻዕቢያ፣ ሻዕቢያ አንፈልግም፣ TPLF አንፈልግም። ኢትዮጵያ የኛ መሬት ነው። ከእናታችን ተለይተን እንዴት እንኖራለን? እንዴት ስታስቡት? ማለት እቲ ኢትዮጵያ በቃ ሞገስ በቃ ማለት ስማዕ ልማዕ ኢሉ ውሰ እንካ ሃበና ፓስፖርት ሃቡና፣ ንሕና ካባኻትኩም ተፈሊና ኣይንነብርን ኢና፣ ዓድና እዩ፣ ናብኡ ክንመፅእ ኢና፣ ኣዴና እያ እታ መሬት፣ ናብኡ ኢና ክንመፅእ እንደሊ ዘለና፣ እቲ ትህበና ሃበና ምባል ጀሚሩ ኣሎ። ሕጂ ኩሉ ሰብ ከምኡ እንተኢሉ ከም ተዓንቶ ዝበልኩኹም ሲ ደሓን ናብዚ እኳ ምምፃእ ግደፍዎ እሞ ኣብዚ ዘለዎ ኮይኑ ግን ሱቕ ኢሉ በቃ ናይ ስራሕ መስመር እንድሕር ኮይኑ እሞ እቲ ምትሕልላፍ ሲ ሕጊ ኣለዎ እንድዩ ብኣንፃሩ። ማለት ካበይ ናበይ እዩ ይፍለጥ እዩ። ግን ከምቲ ሕጂ ኣብቲ ኣውሮፓ ገለ ትነግሩና፣ ንስኻትኩም ክትነግሩና ከለኹም ንቐኒ ኢና ማለት ከመይ ተዓዲሎም በቃ ሎማዓንቲ ውግእ የለን ማለት ድዩ? በቃ ዝኾነ ኣብኦም ሲ ዝኾነ ፍርሒ የለን፣ ስግኣት የለን፣ በቃ ስኡ ኢልካ ትነብር ገለ ከምኡስ ንብል። ከምኡ ስለ ንብልስ ንስኻትኩምስ ከመይ ትርእይዎ ኢና እቲ ሕቶ። ከምኡ ኢልናስ ንቐንኣልኩም ኣለና። ከምኡ እንተኮይኑስ እንታይ ፀገም ይመፅእ? እዚ ክፈልጥ ድሌት ሓዲሩ ኣሎ ማለት ካብ ዘይምፍላጥ እየ ብዙሕ ዝዛረብ ከይህሉ እኮ ሓደ ሓደ ግዜ ሰጋእ ክትብል ፅቡቅ እዩ። ኢትዮጵያ ዘሎ ኣረዳድኣስ ባሕሪ ስለ ዘይብልና፣ ናህና ንብሎ ባሕሪ ስለ ዝተመንጠልና እዩ ወረግ ዘሎ ዘረባ። ሚልዮናት ኢና ንኸስር ዘለና እዩ ዝብል ዘሎ እሞ በዚ ተረዳእኒ ዘለኻስ ናይ ብሓቂ እቲ ወዲ ዓዲ ምዃንን ወይ ከዓ ዋና ባሕሪ ምዃንን ጎረቤት ዓዲ ምዃንሲ ኣብቲ ትኸፍሎ ክፍሊስ ዓቢ ፍልልይ ኣለዎ ዶ ከተረዳእኒ ኢለ። የብሉን፣ የብሉን ኢለ ክብገስ። ኣለዎ እውን ክህልዎ እውን ይኽእል እንድዩ። እታ ዝዓበየት መልሲ ግን የብሉን ገይረ ክወስድ። እቶም ህግደፍ ዝበሃሉ ጥዕና የብሎም። ማንም ሰብ ዝፈልጦም። ምኽንያቱ ብጀካ ሓሶትን ካልእ ወላ ሓንቲ ትርጉም የብሎም። ነቲ ኣብ ሃገርና ዘሎ ነቲ ሕማቕ ስድራና ዝሳቐይዎ ዘለዉ ነቲ ንሕና ዝሓለፍናዮ ዓቢጦም ካልእ ጥራይ እዮም ክነግሩኻ ዝደልዩ። ምስኦም ጠቕላላ ክትኮን ኣይትኽእልን ኣይከውንን እዩ። ምኽንያቱ እዚኦም ንሃገርና ዘጸልሙ ንሃገርና ዝድምስሱ ዘለዉ ጥራይ እዮም። ንዕኡ ገዲፍና ኢና ከዓ ካብኡ ወፂና። ስለ ዘይጠዓመና ስለ ዘይጠዓመኩም ኢኹም ኣብዚ ኢና ኣብዚ ንረአ ዘለና። ፅቡቅ ሓራይ። ስለዚ ጣዕምና እዩ ፍፁም ሓሶታት ስለ ዘሎ እዩ ገለ ዝብል እዩ። እቲ ናይ ቅድሚ ዝነበረ እውን ሕጂ ከም ዝመስለኒ ኣብተን ክልተ ቪድዮታት ከም ዝረኣኹመን ኣብታ ቅድም ኢላ ዝነበረት ቪድዮ ናይቶም ዓብዪ ሰብኣይ እውን ከም ዝረኣናያ፣ ኣክሊሉ ሃብተ ሚካኤል ዘቕርባ ማለት እዩ። ከም ትመስለኒ ኣብኡ እውን እንተኾነ ብዙሕ ኣፈላላይ ዘለዎ ነገር ዋላ ኣይኮነን። ኣብቲ ክፍሊት ዋላ ሓንቲ በዚ ጎረቤት ኮንካ ብዋንነት ገርካ ብገለ ገበርካ ብገለ ሰሪሕና ንኸይንበልዕ ዝግበር ዘሎ ፀገም እዩ። ኣቱም ሰባት ኣነ ከም ዝመስለኒ እቲ ኩዕሶታት ኣብ ኢድና ስለ ዘየለ እቲ ጨወታ ዝፃወት ዘሎ ወይ ከዓ ነቲ ፀወታ ዝቆለፎ ካሊእ እዩ። ቁልፊ ካሊእ እንተቆሊፍዎ ንስኻ ከመይ ጌርካ ትኸፍት ፀገም ኣብኡ እዩ ዘሎ። ስለዚ ንሕና ንተሓባበር፣ ንሕና ንሳነ። ክንሳነ ክበሃል ከሎ እንታይ መሲልኩም? እቲ ናይ ተንኮላት ስኒት ገለ ንግደፎ። ናይ ብሓቂ ማለት እዩ። እቲ ካብ ልብና ዘይኮነ ውሽጥና ዘይንፋቶ እንድሕር ኮይና ዘይፈተኻ ተኮይንካ ስቕ ኢልካ ንኢኮኖሚ ንገለ እንዳበልካ ንገብሮ ዘለና ሸበድበድ ገዲፍና ማለት እዩ። ብሰናይ መንገዲ ግን ንስራሕ ግን ንሳነ ንተሓባበር። ኤሪፒኤም ሓደ ሓበሬታ ኣለዎም። ኣድቨርታይዝመንት እዩ። ሓበሬታ ካብ ምንቅስቃስ ይኣክል ኤርትራውያን ሲያትልን ከባቢኣን እዩ። መፀዋዕታ ንኩልኩም ኤርትራውያን ብፍላይ ድማ ደለይቲ ፍትሒ ሲያትልን ከባቢኣን ካብ ኩሉ ኣሜሪካን ካናዳን እንተመፃኹምና እውን ኣይንፀልን። ንሰንበት ወርሒ 5 ዕለት 24 2026 መበል 35 ዓመት መዓልቲ ናፅነት ሃገርና ኤርትራ ንምኽባር ምሳና ሓቢርኩም ንክትውዕሉ ብክብሪ ንዕድመኩም። ናይ ባርቢኪው መደብን ምዝንጋዕን ከምኡ እውን ናይ ምዝታይ መደብ ክህልወና እዩ። ንገብረሉ ቦታ ቮለንቲር ፓርክ ፊፍዝ ኣቬኒው ማለት እዩ። ኣብቲ መበል ሓምሻይ ጎደና ሲያትል ዋሽንግተን ዩናይትድ ስቴትስ ኣኼባ ከም ዘለዎም ይሕብሩልኩም ኣለዉ ማለት እዩ። ምንቅስቃስ ይኣክል ንዑ ምፁና ይብሉ ኣለዉ። ፅቡቅ እዩ፣ ፅቡቅ እዩ በቃ ማለት እዩ። ተፀንበርዎም። ደለይቲ ፍትሒ ፃውዒት ተገይርኩም ኣለዉ ማለት እዩ። ቀፂልና ጋዜጠኛ ሄኖክ ተኽለ ብጫ ምስ መምህር በየነ ገብረ እግዚኣብሄር ዝገበርዎ ዘለዎም ዝኾነ ዝርርብ እዩ። ጅምዚኣ እናተሓይዛ ትመፅእ እታ ኤርትራ ናፃ ሃገር ትበሃል እውን ስርዓት እዩ ኣውጅዋ። እቲ ህዝባዊ ግንባር ወይ ከዓ ህግደፍ ዋደቨር ንበሎ ማለት እዩ። ሕጂ እንድሕር ደኣ ኩሉ እቲ ዘይትቕበልዎ ኮይንኩም እታ ናፅነት ኦኬ። ጌጋ ሄኖክ። ሓራይ ጌጋ። ጽቡቕ። ናፅነት ዝኣክል ንሓደ ውድብ ንህቦ ተሃሊና፣ ረፈረንደም ዝኣክል ንሓደ ውድብ ንህቦ ተሃሊና፣ ሰውራ ዝኣክል ንሓደ ውድብ ንህቦ ተሃሊና፣ ኣብ ጥዑይ ኩነታት የለና። ቅዋም ኣብ ዘይብሉ ዓዲ ከመይ ጌርካ ኢኻ በዓል ትገብር? ናትና ሕቶ እኮ ዓብይን ዳይረክትን እዩ። ህዝባዊ በዓላት ኣካል ቅዋም እዩ። ቅዋም እንተዘየለ የለን። ሄኖክ፣ ስለዚ እቲ ዘዛርብ ዘሎ ሕጂ እታ መዓልቲ ናፅነት ዘይኮነስ እቲ ሕጋውነት እዩ ኢኻ ትብለን ዘለኻ። ኣዋጅ እያ ዘላ ብላዕሊ እምቢብካዮ እኮ። ኣዋጅ ህዝባዊ ግንባር ሓርነት ኤርትራ ኣይንቕበልን። ህዝቢ ኣውጅዎ እንተኢልካ የምፅኣለይ። ኣነ ይቕረታ ይብል። ህዝቢ እንድሕር ኣውጅዎ። ደርጊ ኣሎ ኣብ ኤርትራ ኣይኮንና ንብል ዘለና ሕጂ ንሕና። ኣይወፀን፣ ኣይተሰውኡን ሰባት ገለ ኣይኮንና ንብል ዘለና። እቲ ባይታ ክትርጎም ንደልዮ ዘለና እዩ እቲ መረዳእታ። እዚ እቲ ሕጋውነቱ ኢኻ እምበረይ ብዛዕባ እቲ መዓልቲ ይኮንና ንዛረብ ዘለና። ሕጋውነት የብሉን ስርዓት። ፀሓይ የላን ምባል ይቐርብ። ጸሓይሲ ኣብዛ ዓለም የላን ምባል ቀርብ። ህወሓት ኣብ ዘውፅኦ ሰሙናዊ መልእኽቲ ህልውናን ሉዓላውነትን ህዝቢ ትግራይ ንምርግጋፅ ሓድነት ወሳኒ ምዃኑ ኣተሓሳሲቡ። ዓወት ህዝቢ ትግራይ ኣብ ጽኑዕ ውዳበኡን ሓድነቱን ዝተመስረተ እዩ ዝበለ ህወሓት፣ ስርዓት ብልጽግናን ተሓባበርቱን ንህዝቢ ትግራይ ንምብታን ዝገብርዎ ዘለዉ ፈተነታት ነቒሑ ክቃወም ድማ ይግባእ ኢሉ እዩ። እቶም ብጸላኢ ወጊንኩም ዘለኹም ኣካላት ካብዚ ታሪኻዊ በደል ተመሊስኩም ናብ ህዝቢ ትግራይ ክጽንበሩ ድማ ጸዊዑ እዩ። ሉዓላውነት ንምውሓስ፣ ተመዛበልቲ ናብ መረበቶም ምምላስን ቁጠባዊ ዳግመ ህንጸት ትግራይ ምጅማርን ንመድረኻዊ ቃልሲ ህልውና ኣብ ሓደ ንዕሰል ኢሉ። ሓራይ ኣብዘን ክልተ ቪድዮታት ኢና ዘረባ እውን ስለ ሕልፍ ስለ ዝበለት ማለት እዩ፣ ድምር ስለ ዝበለትኒ ሚስተር ውፉይ ካብ ዝተዛረቦ ዘረባ ኢና ክንብገስ። ንሕና ስዋኣት ኣይኮናን ነጺግና፣ ንስዋኣትሲ የለውን፣ ዝተሰውአ የለን፣ ቃልሲ ዝተገብረ ቃልሲ የለን ኣይኮናን። ግን በዓላትን ዝግበሩ በዓላትን ሆሊደያትን ምስ መንግስቲ ተታሒዞም ኣካል ቅዋም እዮም። እቲ ቅዋም ከዓ ዘይተተግበረ ቅዋም እዩ፣ ፌል ዝገበረ እዩ ብመሰረቱ። እቶም ዝተሰውኡ ኣይተሰውኡን ማለት ዘይኮነሲ ኮ እዩ እኒሀ እቲ ዘረባ። እቶም ንዕኦም ብሽሞም ሸቂጦም ኣብቲ ዓዲ እሞ እዚ እንዶ ግበሩ ተባሂሎም ንሱ ኣይንገብርን ኢሎም ብተጻራሪኡ ሕጊ ሰይጣን ኣውፂኦም ነቲ ዓዲ ንክብትንዋን፣ ክብትንዋ ኣይኮነን፣ ከማህምንዎ እናሃለዎ ምስ ዓቕሙ ተፈጢሩሉ እናሃሎ ንከይነብር ዝገበርዎ ሲ ኣየኽብረሎምን ኣየኽብረሎምን እቲ መንገዶም፣ እቲ ናታቶም ነገር ሲ ኣይመርሓና ኣይገዝኣንን ዝብል እዩ። እዚ ማለት ብናይ ባዕሉ እዩ። ካልኣይ ከዓ ሕብረት የድሊ እዩ ኢላ ትፅውዐላ ማለት እዩ። ሕብረት የድሊ እዩ፣ ሕብረት የድሊ እዩ፣ ሕብረት የድሊ እዩ ይብል ገለገለ ማለት እዩ። ግን እቲ ሕብረት ከመይ ኢሉ እዩ ዝመፅእ? ውድብ ህወሓት ሲ ሕብረት የድሊ፣ ሕብረት የድሊ፣ ሕብረት ዘይሰራሓቶ ሕብረት ካበይ ክትምፅኦ ኣብ ዘበን? ካበይ? ተሓባበሩ፣ ንስኻትኩም ንባዕልኻትኩም ሓደ ኩኑ፣ ገለ ኩኑ። ሓደ ዝኽውን ሓደ ንኹን ኢልካ ብኣፍ ስለ ዝተዛረብካ ኣይኮነን። ሓደ ዝገብረካ ወፅዓኻ እዩ። ሓደ ዝገብረካ ረብሓኻ እዩ። ኣብ ረብሓ ኣፈላላይ እንተዘየሎ ሓደ ኢኻ። ኣብ ወፅዓ እውን ኣፈላላይ እንተዘየሎ ሓደ ኢኻ። ክትውፃዕ ከለኻ ሓደ፣ ክትርባሕ ከለኻ በበይንኻ እንተኮይንካ ሓድነት ዝበሃል ሽዑ ኣይመፅን። ወይ ድማ ሓደ ንኹን፣ ሓደ ንኹን ስለ ዝበልካ ኣይመፅን። ግደፍዎ እሞ ኣብ ቅድሚ፣ ኣብ ሰባት ሲ ኣብ መላእኽቲ ንባዕሉ ዝጸድቕ ሓድነት የለን፣ ኣይጸደቐን። ፈሪሶም እዮም እዩ ዝበሃል። ይበሃል እቲ ቀደም ማለት እዩ። እቲ መፅሓፍ ከምኡ እዩ ዝብል። ዓለም መላእኽቲ ብምልኦም ሲ ፍጹማት፣ ፍጹማት እዮም ማለት፣ ፍጹማት ማለት ሲ ጎለሎ ዘይብሎም ኮይኖም እዮም ተፈጢሮም ነይሮም። እቲ ነፃ ፍቓድ ግን ጸገም ኣለዎ። ብመሰረቱ ሓድነት ዝመጽእ ብመጸዋዕታ ኣይኮነን። ሓድነት ከመይ ኢሉ ይፍጠር? ኣብ ምንታይ ድዩ ዝፍጠር ሓድነት? ካበይ እዩ ዝመጽእ? ናይ ውድብ ህወሓት መግለጺ እንታይ ምዃኑ ንባዕሉ እቲ ዝገልጽዎ እንተስኢኖም፣ ከምዚ እንታይ እዩ ዝበሃል? በቃ ሱቕ ተይሉ ይጨንቀኒ እዚ ዓይነት መግለጺ እዮም ሒዞም ዝመጹ ማለት እዩ። ክሕዝነካ መዓት እዩ። እስኪ እሞ ንእግረ መንገደይ ዝኾነ ዝኽሪ ቀደም ዝብል ሓደ ነገር እስኪ ብዛዕባ ንእግረ መንገደይ ሲ ከዕልለኩም፣ ንስኻትኩም እውን ክትዘናግዑ። ገጣሚ እውን ስለ ዝነበርኩ ማለት እዩ። ገጣሚ ድየ እኒኹ? ክትርእይዎ ኢኹም ማለት እዩ፣ ንእግረ መንገድኹም ማለት እዩ። ዝኽሪ ቀደም፣ ብዛዕባ ናይ ቀደም ዝኽሪ እዩ። መትሓዚ ንዘይስእን ንቁንጣሮ ዑኽቲ፣ ስፍሪ ንኸይሰፍር ዕሻግ መሸመቲ። ትሕዝቶ መሊኣቶ መትሓዚ ዘይብላ፣ እኽሊ ንኽስፈር የቕርብ ነጸላ። እቲ ዳሕረዋይ ቀደም፣ እቲ ቀዳማይ ሎሚ። ዝኽሪ ቀደም ጥዑም ከም መዓር ከም ጠስሚ። እቲ ግጥሚ እንተተረዲእኩም ደጋጊምኩም ስምዕዎ፣ እንድሕር ደኣ ተረዲእኩም ማለት እዩ። ዝኽሪ ቀደም ጽቡቕ እዩ ነይሩ። መትሓዚ ንዘይስእን ንቁንጣሮ ዑኽቲ፣ ስፍሪ ንኸይሰፍር ዕሻግ መሸመቲ። ቀደም ከመይ ዝግበር ነይሩ? መትሓዚ ይሰኣነ ነይሩ ማለት እዩ። ዋላ ንቁንጣሮ ዑኽቲ ዋላ ይኸውን ማለት እዩ፣ ዋላ ንእሽለይ ይኹን፣ ቀደም ብዙሕ ስለ ዝነበረ፣ ስፍሪ ገለ ኣይሰፈርን ነይሩ። ሲልካ ትግልብጦ ዲኻ ነርካ ማለት እዩ። ሕጂ ሎሚ ግን ትሕዝቶ መሊኣቶ መትሓዚ ዘይብላ፣ እኽሊ ንኽስፈር የቕርብ ነጸላ። እቲ መበል ካልኣይ ማለት እዩ። እቲ ዳሕረዋይ ቀደም፣ እቲ ቀዳማይ ሎሚ። ዝኽሪ ቀደም ጥዑም ከም መዓር ከም ጠስሚ። ገጣሚ ማለት እዩ፣ ገጣሚ ሽደን። ሓራይ፣ እዚኣ ግን ብጣዕሚ ወሳኒት ዝኾነት ግጥሚ እየ ሒዘልኩም መፅየ። እዛ ፍትሒ ትብል ክልተ መስመር እያ። ክልተ መስመር ብቋንቋ ትግርኛ ብጣዕሚ ኣዝዩ ልሙድ ናይ ግጥሚ ስታይል ነይሩ ቀደም ማለት እዩ። ብጣዕሚ ማለት፣ ቅዲ ግጥሚ እዩ ነይሩ ቀደም። ንኣብነት፣ እሌኒ ንግስቲ ዓጋመተይቲ ኣውፂኣቶ ንመስቀል ኩዕንቲ። ቀደምሲ ከምዚ ዓይነት ግጥሚ ይፀሓፍ እዩ ነይሩ። ዓይደር ከም ሰዶም፣ ዓይደር ከም ጎመራ፣ ዓይደር ከም ሰዶም፣ ዓይደር ከም ገሞራ፣ ናይ ነበልባል ባርዕ ካበይ ተማሂራ? እዚኦም ከምዚኦም ዝዓይነቶም ግጥምታት ዝነበሩ ቀደም ማለት እዩ። ጉባኤ ቃና ዝበሃሉ ብግእዝ ብቋንቋ ትግርኛ ክልተ መስመር ግጥሚ፣ ክልተ ተላላታት ግጥሚ ይግጠም እዩ ነይሩ። ስታይል እዩ ነይሩ ማለት ወይ ከዓ ቅዲ ግጥሚ እዩ ነይሩ ማለት እዩ። ሕጂ ከምኡ ዓይነት ግጥሚ እየ ኣነ ይፈቱ እየ ማለት እዩ። ክልተ መስመር ጥራሕ ማለት እዩ። ፍትሒ ከም ማይ ተኻዒቡ ዝበልናዮ ዓሚ ጠንጥንዮ ሓዳር ፍትሒ ኢልናኪ ሎሚ ዝብል ግጥሚ እኒሄ ማለት እዩ። ሕጂ እንድሕር ደኣ ተረዲእኩም ኮይኑ ከምዚ ዓይነት ቋንቋታት ኣብ ማእኸል ክገጥም ከለኹ ንእግረ መንገደይ ፍትሒ ኢና ስኢና ዘለና። ኣብቲ ፍትሒ ተሳኢኑ ዘሎ ኩነታት ፍትሒ ኢልናኪ ሎሚ ዝብል ዘሎ ካሊእ ማለት እዩ። ጠንጥንዮ ሓዳር ካሊእ ጉዳይ እዩ። ሕራይ እስኪ እዞም በዓል መን እዮም ሽሞም ከ ማለት እዩ? እንታይ ይብሉና? ንኸብዶም እዮም ሓዲሮም ዘለዉ እዚኦም ፍፁም ፍፁም ማለት እዩ። በቃ እዞም ሰባት እዚኣቶም ሕጂ ኣነ ናይ መወዳእታን ሓንሳብን ተስፋ ቆሪፀሎም እየ። እዞም ኣብ ኣዲስ ኣበባ ዘለዉ ጀነራል ፃድቃን ወዘተ ገለ ዝበሃሉ እዚኦም ግደፍዎም። ምንም ዋላ ሓንቲ ለውጢ ምግባር እዩ። ኤክስፕሎድ ምግባር እዩ። ንላዕሊ ኤክስፕሎድ ምግባር እዩ። ሬቮሉሽን ምክያድ እዩ። ኪድ እንድዕልኻ ኢልካ ዝፈርስ ኣፍሪስካ፣ ዝጥረግ ጸራሪግካ፣ ዝቀትል ቀቲልካ እንደገና ሓድሽ ነገር ምምጻእ እዩ። ምስ መን ትሰርሕ? ምስ ጌታቸው ጉዲና። ምስ መን ትሰርሕ? ምስ ብርሃኑ ጁላ። እንመን እዚኣቶም እንመን እዮም ኣብ ትግራይ? ፈተውቲ ትግራይ ድዮም እኒሆ እዚ? ጸለምቲ እንታይ ገይሮምኻ እኒኦም? ምዕራብ ትግራይ እንታይ ገይሮምኻ እኒኦም? ተከዘ ዘብ እንታይ ይገብሩኻ ኣለዉ? ናትካ ሰራዊት እስኻ ኣብዚ ዕድሜኻ ወዲ 70 ገለን ኣረጊት ሰብኣይስ ዓማፂ ቡድን ዓማፂ ጉጅለ ብዚ ኣቢልካስ ቸኮቤራ ኮንካ ንትግራይ ነፃ ክትከውፅ ካብ ዓፋር? You think so? ትማሊ ጀነራል ፃድቃን ክዛረብ ሰሚዕኹሞ ትኾኑ ኢኹም። ትግራይስ ሓንቲ ወረዳ እያ ትኾን ትኽእል ኢላ ኣሎ። እታ እሱ ድለዋ ዓዲ፣ እታ ብባህሩ ቃልዋጥ እንድዩ፣ እታ እሱ ድቕልውጠላ ኣሎ ዓዲ እያ ወረዳ ትኾን ትኽእል እምበይ ትግራይ ዓባይ ሃገር ከም ትኾን። እዚ ወለዶ እዚ ለሃለየ ትግራይ ሰብ ኣለዋ ንብል ኢና። እዚ ወለዶ እዚ ለሃለየ ትግራይ ናማንም ኻዳሚ መዐንደሪት ከም ዘይትኾን ጽባሕ ክነረጋግጾ ኢና። ትግራይ ተጠቀመች የሚባል እንታይ እዩ ተኸዲኑ እኒሄ ግን እቲ ሰብኣይ? ኣነሲ ኣይተረድአን። እንታይ ዓይነት ክዳን እዩ ተኸዲኑ እኒሄ ብስሩ እውን? ዳሕራይ ከዓ ካበይ እዮም ኣምፂኦሞ? ኣብ ልዕሊ ዋጣያ ዝዋጠስ ክዋጥን ኣይኮነ ከውጠይጢ ዝበሃል ከውጠይጢ ዘምፅዎ እንድዩ። ዋላ ሓደ ፈፂሞም I don't know ማለት ካብ ዘይምቸውኒ መራሕቲ ካብቶም ሕጂ ናይ ዞባታት ገለ ዝሸምዎም እዚኦም ከዓ ዳሕራዋይ ዝመፀ እዚ እዩ። እዚ ማለት እዩ። በዓል መን ኢኻ ትብሎም? ረዳኢ ሓለፎም ዝነበርዎ ዓዲ እቶም ኣንበጣ ግዜ ኮይንዎም ምስ ህዝቦም ወፂኦም ኣብ ደገ ዝሓድሩ ዝነበሩ ወረጃታት ባህሎም በዓል ሃፍቲ ኪሮስ ገለ ከይዶም ድማ እዚኣቶም ይሽዎም። ሕጂ እዚ እንታይ እዩ እዚ? እዚኦም ሲ ኣነ ግን ከመይ ከመይ ጌርኩም ኢኹም በቃ እቶም ሰባት እቶም ናታትኩም ሲ ከመይ ከመይ ጌርኩም ኢኹም ትረኽብዎም? ይገርመኒ እዩ። Birds of the same feather fly together ዝበሃል ኣሎ። ናይ ሓደ ዓይነት ክንፊ ዘለዎም ሲ ሓቢሮም ይኸዱ። ከመይ ገይሮም ከም ዝረኸብዎም ይራኸቡ እዮም ይፋለጡ። ጻድቃን ፕሬዚደንት ሲሆን ነው። የትግራይ ወጣቶችማ ጻድቃንን ኢታማዦር ሹም ለማድረግም ሞተዋል። ጻድቃን ቢሊየነር እንዲሆንም ሞተዋል። ጻድቃን ምክትል ፕሬዚደንት እንዲሆንም ሞተዋል። አሁንም እሱ አዲስ አበባ ሆኖ እንዲህ አርጉ እንዲህ አርጉ እያለ ነው። ስልጣን ላይ በነበረበት ጊዜ ቁብ ባለው መልኩ ያልሰራውን ነገር አሁን አዲስ አበባ ተቀምጦ በብልጽግና ተተግኖ ከምታ ናይ ጌታቸው ረዳ ታደሰ ወረደ ክኸይድ የብሉን፣ ወንጀለኛ እዩ። ምክንያቱ ዝማረኽናዮም ኣካላት ወንጀለኛታት፣ ጀኖሳይድ ዝፈጸሙልና ኣካላት ኣሕሊፉ ዝሃበ እዩ። ዝማረኽናየን ታንክታት፣ ዝተቓጸላ ታንክታት ጀኖሳይድ ከይጻረ ምእንታን ኣሕሊፉ ንጸላእትና ዝሃበልና እዩ። ስለዚ ካብ ንጻድቃን ካብ ንጌታቸው ረዳ ፈሊና ንሪኦ ኣይኮናን። ንሶም ኣምሊጦምና፣ ንሱ እውን ከይኸደና ሓዙልና፣ ብሕጊ ተጠያቂ እዩ ክብል ይፈቱ። እወ፣ ኩልኹም ኢኹም ኣብኣ ሕጂ። እወ፣ ዝሕዝ እኮ ኢና ስኢና ዘለና። ሕጂ እታ ሸንሸልስ መን የእትዋ ኮይና? ዶማሙ እኮ እዮም ተማኺሮም ነይሮም ቀደም። በቃ ዶመናጹስ ተማኺሮም እንታይ ንግበር ተባሂሎምስ፣ ቧ፣ ድሙ፣ እንዳስገለ እዩ ዝሕዘና ዘሎ። እንዳረሳስዐ እንዳሸወደና ስለ ዝኾነስ ኣብ መወዳእታስ ሸንሸል ንእሰረሉ እቲ ድሙ ክመጽእ ከሎ ተባሂሎምስ መን እሞ የእትዋ እዛ ሸንሸል ናብ ክሳዱ ኮይና? ሕጂ መን ይሓዞም እምበር ኩሎም እዚኦም ትሕዛት እኮ እዮም። ማማ ነዚኣ ፈለጥክዮም እዚኦም ኩሎም ትሕዛት እኮ እዮም። ክትሓዙ እኮ እዩ ዝግባእ። ወይለ ወይለ። ሂብና ዘይሽማ ሂብና ገለ ክነብላ ኢና። እንታይ ክነሰኩና ኢና፣ ክነጨንቓ ኢና ገለ ኢልኩም ትሓስቡ ኮይንኩም ንዓይ ኣይትፈልጡንን እሞ ኣይትድከሙ እየ ክብለኩም ዝደሊ። ምንም ናትኩም ዘረባ ኣይኮነን። ከምቲ ዓንቶ ዝበልኩ እሞ ለለ መብዛሕትኹም ከምዚ ትዛረቡ ጽሒፍኩም ዘይትኽእሉ፣ ተዛሪብኩም ዘይተእምኑ፣ ምንም ማለት ስብእናኹም ዝወረደ ሰባት ኢኹም ከምዚ ትዛረቡና። ኣይኮነን ዶ ናታትኩም ኣብ ቅድመይ መጺኦም ብረት ኣብ ቅድመይ ገቲሮምለይ እውን ምንም ኣይመሰለንን። ዝድንግጽ ሰብ ኣይኮንኩን፣ ዝፈርሕ ሰብ ኣይኮንኩን። ስለዚ ብዙሕስ ኣይትድከሙ። እዚኣ ሓራይ እዚ ጽሒፍኩም ዘይትኽእሉ፣ ተዛሪብኩም ዘይትውግኑ፣ ገለ ኢልኩም ዘይትዛረቡ፣ ገለ ገለ ትበሃሉ ነንባዕልኻትኩም ኣብኡ ትራኸብሉ በብጉጅለኹም ስለ ዝኾነ ኣብ ኣብቲ ትጉጀልዎን ኣብቲ ክፍፍል ጥቕምን ሃፍትን ክኾን ከሎ ተዋግኡ። ንዓና ኣምጺኹም ናብዚ ሕጂ ብርግጽ መስርሒ ቪድዮ ይጠቕመና እዩ። ኦፍ ኮርስ ሰማዕተይ ሕጂ ግን ከምዚኦም ዓይነት ዝኣመሰሉ ትራሽ ዝኾኑ ዘረባታት ኣይተምጻልና ኢሎም ተቖጢዖም ንትማሊ። እንታይ ገበርናካ ከምዚኦም ዝኣመሰሉ ሃዳሞ ተምጽእ? ኖ፣ ከምኡ ኣይትበሉ እያ። ገጾም ገጾም ክብሎም እንድሕር ኮይነ እውን ዋትኤቨር እቶም ከምዚ ዝብሉ መታለልትን እዞም ዘሽክዕዎ ዘለዉ ነቲ ህዝብን ከምኡ ክንገሩ ኣለዎም። ተዘይነጊርናዮም ሲ ብምንታይ ይፍለጥ? እዚ ሕጂ እንታይ ይገብር ኣሎ መሲልኩም? እቶም ትግራይ ኣብ ቀረባ ግዜ ኲናት ተተወሊዑ ሲ ገንዘብ ምውፃእ ክጅመር እዩ፣ ከመይ ገርና ክንሰርቕ፣ ከመይ ገርና ክንበልዕ ይበሃል። እዚዩ ኣይተዛረቡና በይዛኻትኩም። ኣብ ሎስ ኣንጀለስ ካሊፎርኒያ መቕተልቲ ተመኪሩ ናይ መኣዛ ግደይ ተባሂሉ ዝተሰርሐ ፕሮፓጋንዳ ንፈልጦ ኢና። እኔና ኣብቲ ባይታ ንመርሖ ዝነበርና ነቲ ሰላማዊ ሰልፊ እውን ካባይ ጀሚርካ ኣብ ርእሲ መሬት ኢና ዘለና። ክቡራት ኣሕዋትን ኣሓተይ፣ እዚ ሕሶት ፕሮፓጋንዳ ናይ ተጋሩ ጠጠው ይበል። በቃ መንግስቲ መሊስና ኣለና፣ እከለ፣ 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 30፣ 40፣ 50 ይውፁ። ይኺዱ ዝዛረብ ደንቆሮ፣ ብዝሃብካዮ ካርቦሃይድሬት መጠን እንዳተነፍሐ ዝሓድር ብዕራይ። ብዕራይ ንብዕራይ፣ ብዕራይ ድዩ ይፀርፎ ኣሎ? ሓው ልዕሊ ሓው ክልዓል እዩ ዝተባህለ ግዜ ኣብ ዘመን እዚ ይረኣዩ። እሺ፣ ከምዚ እየ፣ ከምኣ እየ ዝገብር ጣዕመ ሳይበር ኮይነ ኣለኹ። ሳይበር። ሒዝናኩም ኣለና። ናብኡ ተራኸቡ ሕጂ ረእያ። ጸጊዕ ሓመድ ይጋወር ኣሎ ንባዕላቶም። በል። እዚኦም እንተኾይኖም እቶም ተንተንትኹም ጌጋ እዩ። ስነ ስርዓት። ዝባን ስዋኣት ኢለ ጽሒፈ እየ ቀደም። ዝባን ስዋኣት እየ ክብለኩም ሕጂ። እዚ ናይ ሚድያ ስራሕ መሰራሕና ኣሎ። እንዳሰሓቕኩ ፈገግ እናበልኩ፣ ሎማዓንቲ ደብረጽዮን ክልተ ኣኼባ ገይሩ፣ ሰለስተ ሰብ ኣኪቡ ክልተ ረጊጾም ወጺኦም። ወይ ንእከለ ከባርርዎም ወሲኖም ኣለዉ። ከምኡ እንዳበልካ ምውጻእ ኣዊን ንኸይመስሎ። ክቡራት ተኸታተልቲ መደብ። ሓራይ። ጽናሕ ብሩረይ ሚድያ መፅዮ ኣሎ ማለት እዩ። ሕጂ ክቡራት ተኸታተልቲ መደብ፣ እቲ መደብ ክትጅምር እንድሕር ደኣ ደሊኻ ማለት እዩ፣ ኣሰራርሑ ተኣቢካ ተዘይኮይኑ ፀገም ኣይምነበሮን፣ ምሓገዝና ነርና። ግን ስነ ምግባር የብልካን፣ ስነ ምግባር የብልካን፣ ሓሳዊ እንዳኾንካ። ስለዚ ሕሱ እዩ ሰብ እዚ፣ ስምዕዎ ኢኹም። ስለዚ ሕሱ ዘይኮነ ጠቐነታት ዘይኮነ ፀለመታት ስለ ዝገብር እምበር ምነገርና ምነገርኩ። ሕጂ ኣነ ዋላ ሓንቲ ፀገም የብለኒ። ዋላ ከምኡ ኢሉ እውን ሕጂ ዋላ ምስ ፀባይ እዚ ከመሓይሽ እንድሕር ደኣ ኮይኑ ምነገርኩ። ከምዚ ጌርካ ትሰርሕ ትኽእል ኢኻ፣ ዝሓሸ መንገዲ ገለ ምበልክዎ። ካብ ከምቲ ገይርዎ እኒሄ ማለት እዩ። ክሳዱ ንታሕቲ ንውሽጢ ከምዚ ኢሉ ማለት እዩ። ከምዚ ኢልካ ከመይ ካበይ ናበይ እኒሄ እቲ? ኣታ እቲ ላዕሊ ዝኒሄ እቲ እንታይ እዩ ዝበሃልካ ማለት እዩ። እቲ ላዕሊ ዝኒሄ ትሪኦ ኣለኻ ዶ ተሪፉካ ዝኒሄ ሄድሩም? ኣፅቦ። ሩል ኦፍ ሰርድ እዩ ዝበሃል እሺ ዶ? ኣፅቦ እቲ ላዕሊ ዝኒሄ፣ ካልኣይ ከዓ ክሳድካ ጥራሕ ካብዚ እዩ ቆሪፅካ ዘሎ እቲ ካሜራ ትሕት ኣብሎ ኣንግል፣ ሎ ኣንግል ግበሮ ማለት እዩ። እቲ ካሜራ ንስኻ ሂሮ ሂሮ ኮይንካ ክትቐርብ ምእንታን ማለት እዩ። ስሕተት ስለ ዘሎ እየ ዝመኽረካ ዘለኹ ንእግረ መንገዲ ያውፅሕሉ ኢኹም። ደሓን ብዝኾነ ትዛረቡ ንስማዓዮ፣ እዚ ምኽሪ እዩ ብውልቀ። ፅቡቕ። ባተይ ድሃፋቲንጋ ከምቲ ኩሉ ንፈልጦ፣ ኩላትና ደቂ ኣስመራ ንፈልጦ፣ ኣብ ዓለም ናይ ምዕራባውያን ስታይል እያ ኣትያትልና መጀመርያ። እዚ ማለት ኣብቲ ብዕልግና ወይ ናይ ኢሉሚናት ዝበሃል ሰይጣናዊ እንታይ እዩ ኢሉሚናት? ሎሚናት ድዩኒ ሓቀይ? ኢሉምናት። ዋይ ደቂ ኣስመራ ኣኺ። ኣስመራ ኣዝመሪኖ ከምኡ ድየታ ኣዝማሪኖ ክብል በቃ ጀማል ረመዳን ሓቆ እዩ። ንሱ ድዩ፣ ንሱ ድዩ ኣዝማሪኖ? እዚ ዲኻ ኣዝማሪኖ? ንስኻ ሓጂ ኣዝማሪኖ ዲኻ ዲኻ? ከማኻ ዝኣመሰሉ እዮም እቶም ኣዝማሪኖ። ቀደም ወዲ ኣስመራ ማለት እኮ ብጣዕሚ ስልጡን እዩ ዝብሉና ነበሩ ማለት በቃ በሊሕ እዩ ጩልጩል እዩ ማለት ሸይጥካ እዩ ዝመፅእ ገለ ዝበሃል። ንስኻ ንዓይ ክትሸጠኒ ማለት እዩ ሕጂ? You kidding? ማለት ኣነ ገጠር ዕባ እየ ሕጂ ንኣብነት ግደፎ ወዲ ኣስመራ ገለ ግን ንስኻ no way። ሰለስተ ግዜ ኣርባዕተ ግዜ ክሸጠካ ክእል እየ በዚ ተቐፂሉ ማለት እዩ። ኢሉምናት ይብል እሱ ኢሉ በቃ ይበሃል ኢሉ ዝኾነ ታሪክ ኣምፅኡ። ኢሉምናቲ ማለት እንታይ ማለት መሲልካ? ኢሉሚኔሽን ማለት እንታይ ማለት መሲልካ? ምብርቕራቕ ማለት እዩ። ምብርቕራቕ ሻይን ምግባር ምብራህ ማለት እዩ። ሕጂ ኢሉሚኔት ካብ ዝገብር ማለት እቲ ዝወደቐ መልኣኽሲ መልኣኽ ብርሃን እዩ እምበር መልኣኽ ጸልማት ኣይኮነን ንምባል ዝመፀ ሹም እዩ። ተረዲኻኒ ዲኻ? ሕጂ ንሳቶም the fallen angels ዝበሃሉ ኣለዉ። ሓደ ሓደ ዓድታት ከምዚ በዓል ኤንጅላንድ፣ ኢንግላንድ። እወ ከም በዓል ኢንግላንድ፣ ኤንጅላንድ ዝበሃላ ዓድታት ገለ ነይረን ማለት እዩ። መብዛሕትኦም ሰባት እንታይ መስለካ? The fallen angels ማለት እቶም ዝወደቁ መላእኽቲ ዝበሃሉ ኣለዉ። ዝወደቁ መላእኽቲ ዝበሃሉ ሲ ደብሪ ቅዱስ ዝበሃል ነይሩስ ካብኡ ወዲቆም መላእኽቲ ዝበሃሉ ኣለዉ። ታሪክ እዩ። ተንቢብካዮ ማለት እዩ ክትረኽቦ ኢኻ። መፅሓፍ ቅዱስ ተንብብ እንድሕር ደኣ ኮይንካ፣ ዘሌዋውያን ድም ገለ ከምኡታት ካብኡ ጀሚሩ እዮም ዘለዉ። እዞም ከምኡ ዓይነት ታሪክ መፅሓፍ ሄኖክ ከዓ ብዝበለፀ ኢኖች ማለት እዩ ይገልፆም እዩ። ሕጂ እዚኣቶም ናቱ ናይቲ ዝወደቐ መልኣኽ ዓሌት ኢና ዝብሉ ኣለዉ። ምስኡ ማለት ምስቶም ዝወደቑ መላእኽቲ ቦቲ ሽዑ ግዜ ምስቶም ዝነበሩ ደቂ ሰባት ተዋሊዶም እዩ ዝብል። ኣክቹዋሊ ብትኽክለኛ መላእኽቲ እንተይኮኑስ ደቂ ሴት ዝበሃሉ እዮም ነይሮም። ገለ ወዲቖም ዝብልዎም ናይ ሰብ ዓሌት እዮም ነይሮም፣ ግን ከም መላእኽቲ ኮይኖም ስታተሶም ዝነበሩ ነይሮም ስለ ዝበሃል ማለት እዩ። ተዋሊዶም ገለ ስሒቶም ነይሮም ዝበሃሉ ኣለዉ። እቲ ዝወደቐ መልኣክ ኣሎ ብኣውርኡ እቲ ቤልሆር። ስለዚ ናይዚ ማለት እዩ ናይዚ ናይ ሉሲፈር ሲ ብርሃን መልኣክ ብርሃን እዩ ኢሎም ስለ ዝሓስቡ እዮም ክንወስዶ ኢና እቲ ብርሃኑ እቲ ጥቕምታቱ እቲ ናታቱ ንሱስ ፅቡቕ እዩ ፅቡቕ እዩ ዘምፃልና ኢሎም እዮም ዝሓስቡ እቶም ሰባት። ናይዚ እዮም ናይዚ ኣባላት እዮም ኢሉምናቲ ማለት። ሕጂ ድሃብ ፋቲንጋ ማለት ብጣዕሚ ግልፂ ክኾነልኩም ምእንታን ኢለ እየ። ምስዚኦም እንታይ እዩ ዘራኽብ ኣለዋ? ፈረንጂ ድያ? ማማ ድሃብሲ ፈረንጂ ድያ? ፈረንጂ ምዃና ድዩ እኒሄ? ከይዳ ዋላ ፈረንጂ ትኹን ደሓን ሲክሬት ሶሳይቲ ምዃና ድዩ እኒሄ ማለት እዩ። ስነ ጥበባዊት ኮይና ኣብ ዓዳ ናይ ስነ ጥበብ ስራሕ ገለ ትሰርሕ ነይራ ማለት እዩ። ነቲ ናታ ነቲ ከባቢኣ ዘጉልህ ምስቲ ከባቢኣ ዘለዋ ምስቶም መሓዙታ ምስቶም ኣሕዋታ ኮይና ፅቡቕ ዝኾነ ደርፍታት ከዓ ትደርፍ ነይራ ማለት እዩ። እቲ ሽዑ ደርፍታት ዋላ ሕጂ እውን ነቶም መናእሰይሲ ትቃለሰሎም ኣላ ነቶም ሽዑ ትደርፈሎም ዝነበረት። ሕጂ ኢሉምናቲ ጌራ ኣምፂኣትልና ገለ ጎቲታ ዝመፅእ ዶ መሲልካ ገመድ ገለ ዶ ይመስለካ ይህሉ? ከምኡ ዶ መሲልካ ኸውን? ወይ ሒዘዮ ብሳንጣ ገይሮም ሒዙ ቸላ ወዲያ ቸላ። መንገዲ ትኽተል ኣነ ጠንቋሊቴ ኣውልያ ኣለኒ የረኣየኒ ገለ ከምዚ ዓይነት ባህሪ ጀሚሩ። እቲ ልዕሊ ኩሉ ዘሕዝነካ ነገር በጊዕ ትመፅእ ዓርቢ ዓርቢ ድዩ ረቡዕ እመፅእ በጊዕ ተሓሪዳ ምስ ተሓረደት ሙሉእ እቲ ገዛ መንደቕ እዩ ድግጨብ ደም ከም ስርዓት ይንስነሶ እቲ ደም ንሙሉእ ገዛ ረእይዎ ኣብኡ ተነስኒሱ ደም ንስነስ ገሊኦም ኣብቲ ደም እሺ ኣብቲ ደም እንታይ ይገብሩ? ኣብቲ መንደቕ ልሕሱ። ሕጂ 2026 ኢድካ ኣብቲ መንደቕ ሲ ይልሕሱ ደም ተነፂጉስ ኣብቲ ገዛ ተሓሪዱ በጊዕስ ደም ይልሕስ። እዚስ ኣብ ምድሪ ሓበሻስ ይካየድ ነይሩ። በቃ ሕጂ ሎማዓንቲ ገዲፈ ይኣኽለኒ ይኣኽለኒ ክቡራትን ፍትዋትን ዋላ እቲ ቪድዮ እንተዝቕፅል ሲ ይኣኽለኒ ማለት እዩ። በቃ ብስሩ ኣይጠዓየን ኣይጠዓየን እቲ ሰብ ኣይጠዓየን ተካይዳና። ናይ ሎማዓንቲ ቪድዮ በዚ ይኣኽለና ክቡራትን ፍትዋትን። ስለ ዝተኸታተልኩምኒ ብጣዕሚ ገይረ እየ ዘመስግን። ነዚ ቻናል እዚ ኣተባብዕዎ። ከምዚኦም ዝኣመሰሉ ከምዚ ሕጂ ዝሰማዕኩሞም ድህል ድህል ዝበለ ዘረባ ሒዞም ዝመፁ ሰባት ኣብኡ እናሃለዉ ፀጉዖም ኣትሒዝና ክእረሙ እንተኽኢሎም ተኣሪሞም ዝቕፅልሉ ኣይፈልጥን ኢሎም ነቲ ማሕበረሰብና ድሕረ ደጊም መጫወቲ ወይ ከዓ መፃወቲ ዝገብሩሉ መንገዲ ግን ኣይክህሉን እዩ። ምክንያቱ ዘብዒ እዝንኹም ዌል ሽደን ሪኣክተስ ዋን። ክቡራትን ፍትዋትን ደሕና ኩኑ። ቻው። ፅፅቡቅ እስምዓና። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።